ዘይሃስስ ደም። ጸሓፊ መለስ ንጉሴ፣ ኣንባቢ ሳሙኤል ገብረ ኣዶናይ፣ ኣቕራቢ ኤሪትሪያን ሚድያ ኔትዎርክ። ነቲ ገፊሕ ዛሬባ ርኢኻ፣ እቲ ህንጻ ኣብ ደሓን እዋን እተሰርሐ ይመስል። ቪላን ሰርቪስን ከስርሕ ዝኽእል እኳ እንተኾነ፣ ሰርቪስ ጥራይ ዝተደኮኖ ጽምው ቀጽሪ እዩ። ነቲ ጽምዋ ጋሊሁ ናብ ውሻጥኡ ንዝኣቱ ግን ዓውታ ሰቖቓኡ ዝርብሽ ደሃይ ኣለዎ። ቀዳም መዓልቲ ረፋድ ሰዓት 9፣ 1 ለካቲት 1975፣ ካብቲ ኣብ 35ኛ ተባሂሉ ዝጽዋዕ ኣከባቢ ናይ ሕጂ ሆስፒታል ሓሊበት ዝርከብ መዓስከር ሰራዊት ኢትዮጵያ ዝተበገሱ ምሉእ ዕጥቂ ዝዓጠቑ ዓሳክር ንዓደ ዒላማ ከጥቅዕ ከም ዝተበገሰ ተዋጋኢ ሰራዊት እናተሃንደዱ ንዝባን ስንቀይ ወረርዋ። ብኡ ንብኡ ኸኣ ገዛ ገዛ እናኣተዉ ክፍትሹ፣ ዝረኸብዎ ሰብ ክቐትሉን ንብረት ክራስዩን ጀመሩ። ንጹሃት ሰባት እናቐተሉን ንብረቶም እናራሰዩን ከኣ ናብ ካንቸሎ ኣቶ ብላታ ክፍለጽዮን በጽሑ። ከም ሰብ ደሓን ካንቸሎ ኳሕኩሑ። ናይ ደሓን ዘይምዃኖም ግን ፍሉጥ ነበረ። ምኽንያቱ ተኹስን ኣውያትን ይስማዕ ብምንባሩ፣ ኣቶ ብላታ ክፍለጽዮን ተኣሲሩ ዝነብሕ ዝነበረ ከልቦም ኣዓጊሶም ካንሸሎ ከፈቱ። ብረት ዝዓጠቑ ሸውዓተ ወተሃደራት ተሃንዲዶም ኣተዉ። ብረቶም ኣቕኒዖም ነታ ካንቸሎ ተዘርእዋ። ናብ ውሽጢ ገዛ ቅድሚ ምእታዎም ገዚፍ ደንጎላ ኣልዒሎም ነታ ኣብ ውሽጢ ካንቸሎ ዝነበረት ቮልስቫገን ናይ ገዛ መኪና ደሰቕዋ። ቤትሮኣ ሸዋሕዋሕ በለ። ኣብቲ ካንቸሎ ኣብ እቶን ተሰኽቲቱ ዝጸንሖም ጻሕሊ ምስ ገልበጥዎ፣ ሓዊ ንላዕሊ ባግ ኢሉ ዓቢ ባርዕ ፈጠረ። ብድሕሪ እዚኦም ንውሽጢ ገዛ ዝኣተዉ። ውሽጢ ገዛ ምስ ኣተዉ ትኽ ኢሎም ናብታ ኣብ መንደቕ ተጸጊዓ ዝነበረት ዓባይ ከረድየንሳ ኣምርሑ። ፈቲሾም ዘድልዮም ወሲዶም ዝተረፈ ንብረት ገማጢሎም ኣብቲ ምድሪ ቤት ሰንደውዎ እሞ ናብታ ካልኣይቲ ክፍሊ ቀጸሉ። ኣብኡ ሓደ ዓቢ ኣርማድዮ ጸንሖም። ነቲ ኣርማድዮ ብሰደፍ ጠበንጃ ሰቢሮም ከፈትዎ። ኣብ ውሽጡ ካብ ጸንሖም ዘድልዮም ንብረት ወሰዱ። እዚ ኩሉ እናገበሩ ስድራ ቤት ኣቶ ብላታ ተዓኒዶም ይዕዘቡ ነበሩ። ወታደራት፣ "ነዚ ክፈትዎ፣ መፍትሕ ሃቡ!" ይብሉ ኣይነበሩን። ዋላ ነቲ ተኸፊቱ ዝጸንሖም እዮም ዝሰብርዎ ዝነበሩ። ነታ ቤት ውሽጣን ውሻጣን ፈቲሾም ፍርናሽ ከይተረፈ ብሳንጃ በድቢቶም ፋሕ ብትን ኣተውሉ። ኣብ ፈቐዶ ካንቸሎ ናይ ዝባን ስንቀይ ኣውያት ይስማዕ ነበረ። ተኹሲ ስለ ዝነበረ እቲ ዘይበጽሖ ሰብ ክሳብ ታዕጭኡ ትበጽሖ ፈሪሑ ካንቸሎኡ ዓጽዩ ይከታተል ነበረ። እቶም ወታደራት ካብታ ወሰነይቲ መዳቕሶ ክፍሊ ወጺኦም ናብ ኮረድዮ እናምርሑ እንከለዉ ቴሌፎን ናይ ገዛ ተደወለት። ኣቶ ብላታ ደዋሊ ንምቕባል ለዓት ቴሌፎን ኣልዓሉ። ደዋሊ ካብ ከተማ ባጽዕ ነበረ። ደሃይ ኣብ እንዳ ኣቶ ብላታ ዝነበሩ ተኻረይቲ ንምሕታት እዩ ዝደወለ። ወታደራት ኣብቲ ኮረድዮ ኮይኖም ብመስኮት ናብ ኣቶ ብላታ ጠመቱ። ቴሌፎን ሒዞም ምስ ረኣይዎም ቁም ዝብል ኣሰንባዲ ድምጺ ይፈነዉ። ኣቶ ብላታ ኣብ ዝነበርዋ ደው በሉ። ሓደ ካብቶም ወታደራት ብረት ዓሚሩ ተኮሰሎም። የማናይ ጎድኖም ሃሪሙ ከኣ ኣውደቖም። ደም ካብ ኣካላቶም ተኸዓወ። ወዲ 12 ዓመት ንእሽቶ ወዶም ላይነ ኣብ የማናይ ጎድኖም ነበረ። በዓልቲ ቤቶም ወይዘሮ ኣበባ ተኽሉ ውነአን ሰሓታ። ኣቶ ብላታ ደሞም ምስ ፈሰሰ ብኡ ንብኡ ትንፋሶም ሓለፈት። እቶም ወታደራት ነዚ ጨካን ተግባር እዚ ድሕሪ ምፍጻም ዝዝመት ዘሚቶም ካብቲ ካንቸሎ ወጹ። ስድራ ቤት ኣቶ ብላታ ሽዱሽተ ውሉድ ዝነበርዋ ኮይና፣ በኹሪ ወዶም ወዲ 14 ዓመት፣ እታ ዝነኣሰት ድማ ጓል 5 ወርሒ ነበረት። ኣብታ ህሞት እቲኣ በኹሪ ውላዶም ኣብ እንዳ ጎረቤት ነበረ። ምንኣሱ ላይነ ግን ነቲ ዘስካሕክሕ ጭካኔ ብዓይኑ ረኣዮ። እቲ ሽዑ ነቦይ ዝቐተለ ተኹሲ ክሳብ ሎሚ ኣብ እዝነይ ኣሎ። እቲ ወተሃደር ኣፈሙዝ ብረቱ ኣቕኒዑ ቃታ ቅድሚ ምስሓቡ፣ ኣብ ገጽ ኣቦይ ዝነበረ ፍሽኽታ ክሳብ ሕጂ ኣብ ዓይነይ ይረኣየኒ። ምስ ወደቐ ዘስምዖ ሓጺር እህታ እውን ክሳብ ሎሚ ኣብ እዝነይ ከድሂ ይስምዓኒ። ዝትስእ እምበር ብኡ ኣቢሉ ንዘለኣለም ዝኸይድ ኣይመሰለንን። ደሙ ኣብዛ ማቶኔላ እዚኣ ዓቒሩ ክሳብ ሎሚ ሃሳስ ምልክቱ ኣየጥፍአን። ነዛ ማቶኔላ ወትሩ እንክጥምታ ነታ ግናይ ዕለት እያ ተዘኻኽረኒ። ኣብቲ ቅነ እቲ ሬሳ ከይተላዕለ መዓልታት ይገብር ነበረ። ዕግርግር ስለ ዝነበረ ዘላቕስ ይኹን ዘቃብር ሰብ ምርካብ ቀሊል ኣይነበረን። ኣብ ከባቢ ባርዚሊ ናብ ትቕመጥ ኣሞይ ጸሃይቱ ቴሌፎን ደዊለ፣ "ሓወይ ቀቲሎሞ ድዮም?" ኢላ ጠየቐትኒ። ኣነ ግን፣ "ኖ፣ ኣብ ኢዱ እዮም ሃሪሞሞ" በልኩኻ። ሽዑ ተብተብ እናበለት መጺኣትና። ክንቀብሮ ዘይሕሰብ እዩ። ተኹሲ ገና ኣይሃድአን። ኩሉ ሰብ ኣብ ገዝኡ ተሸጒጡ እዩ ዝነበረ። ኣቦይ ዝተንስአ ይመስለኒ ስለ ዝነበረ፣ ናብታ ዝነበራ ምድሪ ቤት እመላለስ ነበርኩ። ሬሳ ኣቶ ብላታ ግዜ እናወሰደ ምስ ከደ፣ ኣብ ካንቸሎ ናይ ምቕባሩ ሓሳብ መጸ። ኣይጸንሐን፣ እቲ ሓሳብ ተሪፉ፣ ቤተሰብ፣ ጎረባብትን መሳርሕቱን ተሓባቢሮም ነቲ ሬሳ ናብ ሆስፒታል ኢተገመነን መካነ ህይወት ወሰድዎ። ወይዘሮ ጸሃይቱ ሎሚ ብህይወት የለዋን። በዓል ቤተን ኣቶ ተኽለ ወልደትንሳኤ ግን ነቲ ፍጻሜ ክዝክሩ እንከለዉ ነብሶም ግንብንብ እዩ ዝብሎም። በዓልቲ ቤተይ ሓብቱ ንብላታ፣ እቲ ጸገም ምስ ኣጓነፈ ቴሌፎን ተደዊልዋ ምስ ከደት፣ ሓዋ ሞይቱ ጸንሓ። ብላታ ኣብታ ረፍዲ በዛ ገዛ እዩ ሓሊፉ። ደሞዝ ካብዛ ኣብ ኒያላ ዘላ ባንኪ እዩ ዝወስድ ነይሩ። ቀዳም ንግሆ መሃይኡ ምስ ወሰደ ተኹሲ ይስማዕ ስለ ዝነበረ፣ "ጽናሕ ኣይትኺድ" ኢለዮ ነይረ። ግን "ቆልዑ በይኖም እዮም" ኢሉ ኣብዩኒ። "ብሰላም ኣትየ" ኢሉ ድማ ደዊሉለይ ነይሩ። ሓንሳብ ከይጸንሐ ኸኣ ሞይቱ ዝብል ሰሚዐ። ሬሳ ከይተቐብረ ምስ ቀነየ ኣነ ናብ ፖሊስ ጠሪዐ። "እንታይ ኢኹም ተርእዩና ዘለኹም?" ኢልናዮም። ሽዑ ፖሊስ እዮም ንኹሎም ዝሞቱ ሰባት ሬሳታቶም ኣኪቦም ናብ ሆስፒታል ዝወሰድዎም። ኣብቲ ቅንያትቲ ኣብ ሆስፒታል ብዙሕ ሬሳታት ተኣኪቡ እዩ ዝነበረ። ካብ ዝተፈላለየ ቦታታት ኣስመራ ዝተኣርየ እዩ። ኩሉ ኣካላቶም ስለ ዝተነፍሐ፣ ስሞም ዝሓዘ ወረቐት ኣብ እግሮም ብምእሳር እዮም ኣብቲ ሆስፒታል ዘቐምጥዎም ዝነበሩ። ቁሩብ ጸኒሑ ቤተሰብ ሬሳ መቕርቦም ኣለልዮም ክወስዱ ተሓበሮም። ኣቶ ተኽለ ኸኣ እዮም ሬሳ ኣቶ ብላታ ክወስዱ ናብ ሆስፒታል ዝኸዱ። "ሬሳኹም ኣለሊኹም ውሰዱ" ምስ በሉና፣ ኣነ እየ ቀዲመ ናብቲ ሆስፒታል ዝኣተኹ። ኣብየት፣ ኣብየት፣ ዘስካሕክሕ ነገር እዩ። ሬሳታት ተረፍሪፉ እዩ። ብላታ መቸም ጉልቡትን ነዊሕን እዩ። ንምልላዩ ዘጸግም ኣይነበረን። ሬሳታት እናረገጽካ ኢኻ ሬሳኻ ተውጽእ። ኩሉ ክዳውንትና ደም እናተጸየቐ ንብላታ ኣውጻእናዮ። ኣብታ ካብ ስርሑ ቃኘው ስቴሽን ዝመጸት ሳንዱቕ ኣእቲና፣ ብቐጥታ ናብ መቓብር እንዳ ማርያም ከይድና ቀበርናዮ። ብላታ ፈታዊ ሰብ ብምንባሩ፣ ደቂ ዝባን ስንቀይ ናብቲ መቓብር ሓሊፎም ብምጽናሕ ምሳና ቀቢሮሞ። እታ ስድራ ቤት ድሕሪ ዝወረዳ ግፍዒ፣ እቶም ሰለስተ ኣወዳትን ሰለስተ ኣዋልድን ናብ ቤተሰብ ፋሕ በሉ። መስፍንን ዮዲትን ኣብ ኣስመራ ናብ ዝነበረት ኣሞኦም ኤልሳ፣ ልያ፣ ላይነ ክፍለጽዮን፣ ወላዲቶም ወይዘሮ ኣበባን ኣብ ኣርባዕተ ዓድታት ናብ ዝነበራ ኣሞታቶምን ሓወቦታቶምን ኣባሓጎኦምን። ሓወቦታትና ኣብ ገጠር ስለ ዝነበሩ ናብኡ ኸድና። ኣብ ከተማ ጽቡቕ ዝዓበና ኢና። ናብራ ገጠር ኣዝዩ ከበደና። ብፍላይ ኣነ ላይነ ኣብ መበቆል ዓዲ ኣቦይ ዝርብየን ንዓመትን 6 ወርሕን ጠለበጊዕ ኣብ ዝጓስየሉ ዝነበርኩ እዋን ዝኽትምና ይስምዓኒ ነበረ። መጀመርታ ምስቲ ንእሽቶ ሓወቦይ ኣብ ዝነበርኩሉ ምረት ናብራ ገጠር ገዲፍካ ደሓን እየ ነይረ። ደሓር ግን ናብ ኢድ ሓደ ኣዝዩ ሓያል ዝነበረ ሓወቦይ ተሰጋገርኩ። ዳርጋ ኩሉ ግዜ ኣብ በረኻ እየ ዝውዕል ዝነበርኩ። ኣብ ግዜ ክራማት ዝናብ ኣብ ነብሰይ ክጽሒ ምሉእ መዓልቲ በይነይ ኣብ በረኻ ምስ ጥሪት ጥራይ ዘሕለፍክዎ ግዜ ኣዝዩ ፈታኒ እዩ ነይሩ። እቲ ናብራ ንባዕሉ ከርፋሕ እዩ ነይሩ። ስድራና ምስኣና ከይኣክል ናብራ እውን ንቑልቁል ሃቲፉ። እቲ ናብራ መመሊሱ ዘይጽወር ምስ ኮነ፣ ገለ ደቂ ዓድን ቤተሰብን "በጃኻ ካብዚ ተኸወል፣ ነስመራኻ ኺድ" እናበሉ ይመኽሩኒ ነበሩ። እታ ንምጽማማ ዝኸበደትኒ ናይ መወዳእታ ማህረምቲ ምስ ኣጋጠመትኒ፣ ንጽባሒቱ ንግሆ ነተን ኣባጊዕን ኣጣልን ምስ ምንኣሰይ ሓፍተይ ኣብ ጥቓ እቲ ሓወቦይ እኽሊ ዘኺደሉ ዝነበረ ዓውዲ ገዲፈ እናተሓባእኩ ናብ ኣስመራ ናብ ኣሞይ ገስገስኩ። ካብ ዝርብየን ብወገን ሕረት ዑና ገይረ ብእግረይ ትጉዕዝ ውዒለ መሬት ምስ መሰየኒ ኣብ ዓዲ ጎምበሎ ኣብ ሓደ ደንበ ምስ ኣባጊዕ ሓደርኩ። ንጽባሒቱ ንግሆ ናብ ቤት ኣሞይ ወናኒት እንዳ ድኳን ጥቓ ባርዚሊ ዝነበረት ብሰላም ኣተኹ። እታ ጓል 2 ዓመት ዘይትመልእ ዮዲት ሓፍተይ ኣየለለየትንን። "ኪድ ረሳሕ" በለትኒ። ነዛ ፍጻሜ ፈጺመ ኣይርስዓን እየ። ኣሞይ ክተለልየኒ ስለ ዘይከኣለት፣ "እንታይ ደሊኻ ዝወደይ?" በለትኒ። ኣብ ዝነበርክዎ ተዓኒደ ንብዓት ምስ ሰዓረኒ፣ ኣሞይ "ኣይ ኣይ" ኢላ ኣልቀሰት። ኣዝያ ደንጊጻትለይ። ኣካላተይ ብተጎሮ ኣይረአን ነበረ። ንእለቱ ምኡዝ ሽታ ዘለዎ ቅብኣት ኣምጺኣ ደራረዘትኒ። ድሕሪ ገለ መዓልታት እቶም ካልኦት ኣብ ዓዲ ዝነበሩ ኣሕዋተይ እውን ስለ ዝመጹ፣ ኩላህና እንዳ መናበይ ዘኽታማት ክንኣቱ ተወሰነልና። ኣነ ፍጹም ኣይተቐበልኩዎን። "ክትኣቱ ኢኻ?" "ኣይኣቱን እየ።" ክርክር ኮነ። ደሓር ግን ጸቕጢ በርቲዑኒ ኣተኹ። ላይነን ንኣሽቱ ኣሕዋተይን ናብ እንዳ መናበይ ዘኽታማት ኣተዉ። እቲ ሃገርገር ዝብል ቤቶም ተዓጽወ። ንውሑድ ዓመታት መኣከቢ ሰረቕትን ዓዋሉን ኮነ። ውሽጡ ክበላሾ ጀመረ። ገለ ክፋሉ ብሓዊ ነደደ። ብምሉኡ ኣቑሑቶም ተዘርወን ጠፍአን። ብድሕሪዚ እቲ ቤት ብስርዓት ደርግ ተወሪሱ ክሳብ ናጽነት ብመንግስቲ ክመሓደር ጸንሐ። ላይነ ነቲ መዕበዪ ዘኽታማት ኣይተቐበሎን። ካብ ናብራ ገጠር ዝሓሸ እኳ እንተመሰሎ፣ ዝፈጥሮ ስነ ኣእምራዊ ጸቕጢ ግን ከቢድ ነበረ። ኣብ ኦርፋን ምስ ኣተኹ፣ ኣቦኦምን ኣዲኦምን ዝሞትዎም ድኻታት ቆልዑ ዝዕቆብሉ ቦታ ዝብል ጽሑፍ ኣንበብኩ። ኣነ ደኣ እሞ ኣቦይ እዩ ሞይትኒ እምበር ኣደይስ ኣላ፣ ድኻታት ድማ ኣይኮናን ዝብል ሓሳብ መጸኒ። ጠንጢነዮ ኸኣ ወጻእኩ። ሓደ መዓልቲ ኣብ ቅንያት'ቲ ደቀምሓረ ናጻ ዝወጸትሉ 1977 ተጋደልቲ ክንርኢ ኢሉ ሓደ ካባና ዕብይ ዝበለ ሰብ ምስ ሳልሳይ ርእሰይ ሒዙና ወጸ። ኣብ ከባቢ ኩርባ እምበይቶ ምስ በጻሕና ናይ ዘማች እዩ መስለኒ ተፋሒሩ ዝወጸ ሬሳ ወተሃደራት ረኣና። ሽዑ ኣነ ወተሃደራት ከምታ ናይ ኣቦይ ገይሮም ክቐትሉኒ እዮም ዝብል ክቱር ራዕዲ ሓዲሩኒ ኣንፈርፈርኩ። እቶም ላይነ ዝርከቦም ሰለስተ ቆልዑ ዓዲ ሓውሻ ምስ በጽሑ ተጋደልቲ ረኸቡ። እቶም ተጋደልቲ ናብ ኣስመራ ክምለሱ ነገርዎም። ጦር ሰራዊት ይወፍሩ ብምንባሮም ግን ክምለሱ ዝከኣል ኣይነበረን። በዚ ድማ ዘይተሓስበ ጉዕዞኦም ንቕድሚት ቀጸለ። ዓላ በጽሑ። ስንቂ ስለ ዘይተማልኡ ጥሜት እኳ እንተነበሮም ስኖም ነኺሶም ቀጸሉ። ብኡ ኣቢሎም ከኣ ካብ ዓላ ናብ ሰሎሙና ገዓዙ። ኣብ ሰሎሙና ቁሩብ መዓልታት ምስ ጸንሑ ብመኪና ንቢለቃያት ኣምርሑ። ቢለቃት ደቂ ኣንስትዮን ዕድሚኦም ዘይኣኸሉ ቆልዑን ዝዕለሙሉ መዓስከር ነበረ። ብድሕሪዚ ናብ ቤት ትምህርቲ ሰውራ ተጸንበሩ። እቲ ሽዑ 14 ዓመት መሊኡ ዝነበረ ላይነ ራብዓይ ክፍሊ ክመሃር ጀመረ። ኣሕዋት ላይነ እቲ በኹሪ ምስ ዘመድ፣ እቶም ንኣሽቱ ድማ ኣብ መዕበዪ ዘኽታማት ተዓቒቦም ህይወቶም ቀጸሉ። እታ ስድራ እዚ ኹሉ ኣደራዕ ዝወረዳ ወላዲቶም ኣእምሮአን ብምስሓተን እዩ። በቲ ዝተፈጸመ ቅትለት ዝሰንበዳ ወይዘሮ ኣበባ ናብ ኣእምሮአን ክምለሳ ኣይከኣላን። ናይ ምዝካር ክእለተን የለ ልቢ የለ። ደቀን ከናብያ ፍጹም ዘይሕሰብ ነበረ። ኣብቲ ፈለማ ንሓጺር እዋን ናብ ጓል ሓወቡኡ ንሰብኣየን ከይደን ምስኣ ክቕመጣ ጀሚረን ነበራ። ደሓር ግን ንዓኣ ገዲፈን ናብ መበቆል ዓደን ከዳ። ስድራ ናብ ኩሉ ኣንፈት ፋሕ በለት። ህዝባዊ ግንባር ኣብ 1983 ዘመተ ምጥፋእ መሃይምነት ከካይድ ምስ መደበ፣ ተምሃሮ ቤት ትምህርቲ ሰውራ ናብ ዝተፈላለያ ቦታታት ኤርትራ እንተላይ ድሕሪ መስመር ጸላኢ ወፊሮም ንህዝቦም ከምህሩ ፋሕ በሉ። ላይነ ብላታ ድማ ኣብ ዓረዛ በጽሖ። ዳይሬክተር ቤት ትምህርቲ ኮይኑ ተመደበ። እቲ ዘሰንብድ ፍጻሜ ድማ ኣብኡ ኣጋጠመ። ወላዲቱ ጸጉሪ ርእሰን ኣመና ጎቲኑ ብትንትን ኢሉን በይነን እናተዛረባ ክኸዳ ኣብ መንገዲ ረኸበን። ላይነ ኣእምሮኡ ተናወጸ፣ ዝሕዞን ዝጭብጦን ጠፍኦ። ፈለማ ናፍቖትን ድንጋጸን ተፈራሪቕዎ ሕንቕንቕ በለ። ሓቒፉ ክስዕመን እንተበለ ፈጺመን ምግዳስ ኣበያኦ። ከለልይኦን ክፈልጥኦን ኣይከኣላን። ናይ ምዝካር ዓቕመን ምሉእ ብምሉእ ጠፊኡ እዩ። እቲ ዝዝክርኦ ቅድሚ ዕግርግር ኣብ ኣስመራ ዝነበረ ናብራ ገዝአን ጥራይ ነበረ። ላይነ በዚ ተበሳጨወን ድቃስ ሰኣነን። ሽግር ወላዲቱን ስድራ ቤቱን በቶም ኣለይቲ ቤት ትምህርቲ ሰውራ ዝተፈልጠ ኣይነበረን። ዘይሕባእ ፍጻሜ ብምዃኑ ግን ላይነ ንሓላፊ ቤት ትምህርቲ ሰውራ ተጋዳላይ ቢትወደድ ኣብርሃ ረኺቡ፣ "እዚኣ ኣደይ እያ። ኣነ ድማ ከምዚ ኢለ እናረኣኹዋ ኣብዚ ዓዲ ክምህር ኣይክእልን እየ" በሎ። ቢትወደድ በቲ ፍጻሜ ኣመና ሓዘነ። ወይዘሮ ኣበባ ካብ ዓረዛ ናብቲ ኣብ ድሕሪ መስመር ጸላኢ መረብ ዝነበረ ማእከላይ ሕክምና ከም ትኸይድ ገበረ። ላይነ ኸኣ ምስቲ ኹሉ ግናይ ተዘክሮታቱ ኣብ መበቆል ዓዲ ኣዲኡ ዓረዛ ክምህር ጀመረ። ኣብ መወዳእታ 1984 ክሳብ 85 ጸላኢ ናብ ሓውሲ ሓራ ቦታታት ዓበይቲ ወፍርታት ከካይድ ስለ ዝጀመረ፣ ኣብ ድሕሪ መስመር ዝነበሩ መማህራን ቤት ትምህርቲ ሰውራን ተጋደልትን ከዝልቑ ተገደዱ። ናብ ሳሕል ምትእኽኻብ ኮነ። በዓል ላይነ ናብ ሳሕል ኣብ ዝተመልስሉ፣ ኣዲ ኣበባ ኣብ ማእከላይ ሕክምና ውድብ ዓራርብ እንዳ 13 ነበራ። ላይነ ኣብ ቤት ትምህርቲ ሰውራ ዓራርብ ኣብ ዓውዲ ስነ ጥበብ ተመደበ። ወላዲቱ ኣብኡ ከም ዘለዋ ግን ኣፍልጦ ኣይነበሮን። ሓደ መዓልቲ ብዛዕባ ወላዲቱ ደሃይ ምስ ረኸበ ግን ክበጽሐን ኢሉ ከደ። ወደን ምዃኑ ንማንም ኣይነገረን። ምስ ረኣየን በቲ ዝግበረለን ዝነበረ ኣልያ ብመጠኑ ተደዓዓሰ። ኣብቲ ቦታ ኣለይቲ ዝነበራ ተጋደልቲ ንወይዘሮ ኣበባ ፍሉይ ክንክን ይገብራለን ነበራ። ላይነ ወደን ምዃኑ ሓበረን። ሽዑ እተን ኣለይቲ ተጋደልቲ ደንጊጸን በኸያ። ወይዘሮ ኣበባ ወደን ክዝክራ ብዘይምኽኣለን ንኹሉ ዘሕዘነ ትራጀዲ ነበረ። ኣብ 1990 ምስ ምሕራር ባጽዕ ላይነ ምስ ካልኦት ብዙሓት ኣባላት ቤት ትምህርቲ ሰውራ ኣብ ግንባር ከረን ናብ ዝነበረ ኣህዱታት ተመደበ። ምስ ምቋም ክፍለ ሰራዊት 90 ድማ ካብ ተዋጋኢ ኣህዱታት ተሳሒቡ ኣፍዓበት ኣብ ዝነበረት ጉጅለ ባህሊ ናይቲ ክፍለ ሰራዊት ብሙዚቃ ከገልግል ተመደበ። ሓደ መዓልቲ ንብረት ባህሊ ከምጽእ ንዓራርብ ምስ ተላእከ፣ ላይነ ነታ ዕድል ተጠቒሙ ናይ ወላዲቱ መዘከርታ ስእሊ ክወስድ መደበ። ዓራርብ ምስ በጽሐ፣ ንሓላፊ ቤት ትምህርቲ ስነ ጥበብ ተስፋሚካኤል ቀለታ ረኸቦ እሞ፣ ንወላዲቱ ክረኽበንን ብካሜራ ክስእለንን ከም ዝደሊ ሓበሮ። ተጋዳላይ ተስፋሚካኤል፣ "ደሓን፣ ሎሚ ሓዲርካ ጽባሕ ቀስ ኢልካ ትረኽባ" በሎ። በዚ ድማ ነዲኡ ከይረኸበን ሓዲሩ ንጽባሒቱ፣ "በል ሕጂ ክኸይድ" በሎ። ተጋዳላይ ተስፋሚካኤል ከም ዘይገድፎ ምስ ፈለጠ፣ ወይዘሮ ኣበባ ኣቐዲመን ከም ዝዓረፋ ኣርድኦ። ዘሕዝን ታሪኽ ወይዘሮ ኣበባ ተዛዘመ። ላይነ ወላዲቱ ደጊሙ ከይረኣየን ናብ ቦትኡ ተመልሰ። 1991 ናጽነት ምስ ኮነ፣ ተጋዳላይ ላይነ ብላታ ካብ ገድሊ ናብታ ዝተወልደላ ቤቱ ኣስመራ ኣተወ። ኣሕዋቱ ከምቲ ዝገደፎም ፋሕፋሕ ኢሎም ጸንሕዎ። ዓቢ ሓዉን ምንኣሱ ሓፍቱን ምስ ዘመድ፣ እቶም ዝተረፉ ሰለስተ ንኣሽቱ ድማ ኣብ መናበይ ዘኽታማት ጸንሕዎ። ብመንግስቲ ተወሪሱ ዝጸንሐ ገዛኦም ንምምላስ ሕጋዊ መስርሕ ጀመረ። ድሕሪ ነዊሕ ጻዕሪ ኸኣ፣ እቲ ብተኻረይቲ ተታሒዙ ዝነበረ ሰለስተ ክፍልታት ናጻ ኾነ። ብድሕሪዚ፣ ነቶም ኣብ መዕበይ ዘኽታማት ዝነበሩ ንኣሽቱ ኣሕዋቱ ኣብታ ታሪኻዊት ቤቶም ኣከቦም። ገዝኦም ኣዝዩ ዓንዩን ንብረቱ ተራስዩን ብምንባሩ፣ ናይ ምሕዳሱን ዘድሊ ንብረት ናይ ምምላእን ጾር ኣብ እንግዳዕኡ ወደቐ። እቲ ቅድሚ 16 ዓመት ኣብታ ቤት ዝፈሰሰ ደም ኣቦኡ ገና ከይሃሰሰ ኣብኡ ጸንሖ። እተን ማቶኔላ ንልዕሊ 30 ዓመት ተወልዊለን ከብቅዓ ድማ፣ ደም ኣቦኡ ክሳብ ሎሚ ዘይምህሳሱ ላይነ ከም ተኣምር እዩ ዝቖጽሮ። እቲ ሽዑ ወዲ 12 ዓመት ዝነበረ ላይነ ነቲ ዘይሃስስ ደም ክሪኦ እንከሎ፣ እቶም ኣብ ቅድሚ ዓይኑ ዝወደቑ ኣቦኡ ይቕጀልዎ። ኣቦይ ኣብ ቃኘው ስቴሽን ኦፐሬተር ናይ ዓበይቲ መካይን ኮይኑ እዩ ዝሰርሕ ነይሩ። ነቲ ሞያ ኣሜሪካውያን እዮም ምሂሮሞ። ኣብታ ዕለት ንግሆ ናብ ስርሑ ከይዱ። ሰዓት 9 ረፋድ ኣቢሉ እዩ ደሞዙ ሒዙ ተመሊሱ። ብተኹሲ ርዒድና፣ መሳኹቲ ገዛና ዓጻጺና፣ ብፍርሂ ክነንቀጥቅጥ ጸኒሕናዮ። ዝተዓጽወ መሳኹቲ ከፊቱ ድማ ቁሩብ ከም ንዛነ ገበረ። ኣቦይ ምስ ፍሽኽታኡ እዩ ወዲቑ። እተን መሊስወን ዝነበረ ሰማያዊት ካምቻን ጸላም ስረን ገና ኣብ ዓይነይ ኣለዋ። ዋላ እታ ዘውጽኣ ድምጺ ቃንዛ ኣብ እዝነይ ኣላ። ሬሳኡ መዓልታት ኣብ ገዛ ምስ ገበረ፣ ካህናት መጺኦም እዮም ነቲ ገዛ ዕጣን ስለ ዝገበሩሉ፣ እቲ ሕማቕ ሽታ ዝሃድኤ። ናይቲ ዕጣን ጨና እውን ክሳብ ሕጂ ኣብ ኣፍንጫይ ይመጸኒ። ፋሕ ብትን ኢለን ምስ ኣዝማደን ናብ መዕበይ ዘኽታማት ክናበያ ጸኒሐን፣ ኣብ መዓልቲ ናጽነት ዝተኣኻኸባ ኣሕዋት ተመሪዐን ዘመዳ። ናይ ምምርዓወን ጾር እውን ናይቲ ከም ኣቦን ኣደን ኮይኑ ዝሕብሕበን ዝኣልየንን ሓወን ላይነ ብላታ ነበረ። ገድሊ ግን ካብ ቤት ኣቶ ብላታ ክፍለጽዮን ገና ጠቕሊሉ ኣይወጸን። እቶም ክልተ ደቆም መስፍንን ክፍለጽዮንን ኣብዚ ዳሕረዋይ ገድሊ ኣንጻር ወራር ወያነ ተሰለፉ። ኣቶ ብላታ ክፍለጽዮን ነቲ ራብዓይ መትሎ ወዶም ንመዘከርታ ኣቦኦም ኢሎም እዮም ክፍለጽዮን ዝሰመይዎ። ክፍለጽዮን ኣይተመርዓወን። ኣባል ሃገራዊ ኣገልግሎት ኮይኑ ኣብ ካልኣይ ወራር ወያነ ተሰውኤ። እቲ በኹሪ ውላዶም መስፍን ኣብ 1997 ተመርዕዩ ሄርሜላ ዝተባህለት ምጭውቲ ቆልዓ ወለደ። ሄርሜላ ንኣቦኣ ኣይትፈልጦን እያ። ኣብቲ ግዜ ወራር ስለ ዝተወልደት። መስፍን ኣባል ሃገራዊ ኣገልግሎት ኮይኑ ኣብ ግዜ ሳልሳይ ወራር ኣብ ሳዋ ተሰውኤ። ጾር ምንባይ በዓልቲ ቤት ስዉእ መስፍንን ጓሉ ሄርሜላን ድማ ሕጂ እውን ኣብ እንግድዓ ላይነ ተደርበየ። ገድልን መስዋእትን ምስዛ ቤት ፍቕሪ ከም ዝሓዞ ደድሕሪኣ ሰዓበ። ሄርሜላ ኣባል ሳልሳይ ዙርያ ሃገራዊ ኣገልግሎት ኮይና ኣብቲ ኣቦኣ ዝተሰውኣላ ሳዋ ትርከብ ኣላ።